ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኮይኑ፣ ሎሚ ረቡዕ ምሸት ዝተዳለወ ዜና ሒዘልኩም ቀሪበ ዘለኹ ሳምሶን ሃይለ። ብቐንዲ ነጥብታቱ እፍልም። ሎሚ ብዝተገብረ መርመራታት 73 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 77 ተፋንዮም። ኣብ ተሰነይ ዝተጣየሱ ስድራ ስውኣትን ስንኩላንን መሰረታዊ ለውጢ ከም ዘምጽኡ ሓቢሮም። ነበርቲ ፖርቶ ሳዋ ኣብ ማሕበራዊ ኣገልግሎት ዝተመዝገበ ምዕባለ መስተርሆ ከም ዝፈጠረሎም ገሊጾም። ቻይና ካብ ዓሶ ናጻ ኮይና። ስዑድያ ሓድሽ ሃገራዊ መንገዲ ኣየር ክትድኩን ምዃና ኣፍሊጣ። መንግስቲ ጀርመን ኣብ ኣፍጋኒስታን ተዋፊሩ ዝጸንሐ ሰራዊቱ ጠቕሊሉ ከም ዘውጽአ ሓቢሩ። ሓበሬታ ካብ ሚኒስትሪ ጥዕና። ሎሚ 30 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 73 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 44 ኣብ ኣስመራ ዞባ ማእከል፣ 10 ኣብ ዞባ ደቡብ ማለት ኣርባዕተ ኣብ መንደፈራ፣ ሰለስተ ኣብ ሰንዓፈ፣ ሰለስተ ኣብ ዓዲ ቀይሕ፣ 19 ኣብ ዞባ ጋሽ ባርካ ማለት 11 ኣብ ግርማይካ፣ ኣርባዕተ ኣብ ሃይኮታ፣ ክልተ ኣብ ኣዲባራ፣ ክልተ ድማ ኣብ ዓሊ ግድር ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 77 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6009 በጺሑ ኣሎ። 5512 ካብዚኦም ሓውዮም ዝተፋነዉ፣ 23 ብሞት ዝተፈልዩ፣ 474 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 30 ሰነ 2021። ብዘይካቲ መንግስቲ ንምንባይ ስድራ ስውኣት ወርሓዊ ዝኸፍሎ ደበስ፣ ኣብ ውሽጥን ወጻእን ዝነብር ህዝቢ እውን ንምሕጋዞም በብዓቕሙ ኣበርክቶ ክገብር ጸኒሑን ኣሎን። ኣብ ንኡስ ዞባ ተሰነይ ንስድራ ስውኣትን ተኣለይቲ ስንኩላን ኲናትን ናይ ምጥያስ መደብ ድማ ብኣብነት ዝጥቀስ እዩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ልዋም ተኽለ ከተቕርቦ እያ። ሰብ ጸጋ ከተማ ተሰነይ ብዘበገስዎ፣ ንስድራ ስውኣትን ተኣለይቲ ስንኩላን ኲናትን ብገንዘብን ዓይነትን ናይ ምጥያስ መደብ ዝተጣየሱ ወገናት ኣብ መነባብሮኦም መሰረታዊ ለውጢ ከም ዘምጽኡ ገሊጾም። እቶም ስድራ ስውኣት ንኤሪና ኣብ ዝሃብዎ ሓበሬታ፣ ህዝቢ እቲ ንኡስ ዞባ ዓቕምታቱ ኣወሃሂዱ ንምጥዋሮም ብዝወሰዶ ኣብነታዊ ተበግሶ፣ ብካሮ፣ ጥሪት፣ ድኳን፣ ቤት ቁርሲ፣ ስፌት ክዳንን ካልእን ብዝመረጽዎ ስለ ዘጣየሶም፣ ርጉእ ህይወት ይመርሑ ከም ዘለዉ ሓቢሮም። ብገንዘብ ዝተጣየሰት ኣላይት ስድራ ኣብ ዝሃበቶ ሓበሬታ፣ ዝተገብረላ ሓገዝ ብሰንኪ ሕጽረት ገንዘብ ከይተዛዘመ ነዊሕ ዓመታት ደው ኢሉ ዝነበረ ንትካል ዝኸውን ገዛ ብምዝዛማ፣ ንዕኡ እናካረየት ቁጠባዊ እቶታ ኣውሒሳ ከም ዘላ ሓቢራ። እዚ ዝተገበረ ናይ ስድራ ቤት ስውኣት ደበስ ካብ ሰብ ጸጋ ናይ ህዝቢ ዝተሰነ ዝተገብረ ናይ ብሓቂ ኣብቶም ስድራ ቤት ስውኣት ዓቢ ለውጢ ኣምጺኡ። ምኽንያቱ በብዓቕሙ በብቲ ዘለዎ ንሕናስ ንበይንና ክንበልዕ ወይ ክንበይንና ጥዒሙና ክንነብር ኣይበሉን። ምኽንያቱ ምእንታና ዝሓለፉ፣ ምእንታና በጃና ዝሓለፉ እዮም ተባሂሉ ንደቆም ድዩ ንስድራ ቤቶምን ክንሕግዝ ኢሎም ብዝገበርዎ ኣስተዋጽኦ ናይ ብሓቂ ኣነ እውን ከየመስገንኩ ክሓልፍ ኣይደልን እየ። ገይሮም እዮም ከዓ ዓቕሞም። ኣነ ሕጂ ብናተይ ክገልጽ እንድሕር ኮይነ፣ ምኽንያቱ ጎደሎ ገዛ ነይሩኒ፣ ክምልኦ ዘይከኣልኩ ዓቕሚ ስኢነ፣ መዓጹ ኣይነበሮን፣ ዚንጎ ኣይነበሮን። መጀመርያ ኣብቲ ቀዳማይ እብረ መዓጹ ይገበረለይ ኢለ መዓጹ ገይሮምለይ። ምኽንያቱ ምስ መኽዘኒ እዩ ነይሩ፣ ኣርባዕተ ማዕጾ ገይሮምለይ። ብድሕሪኡ ናብ ካልኣይ እብረ እውን 7500 ምስ ሃቡኒ ዚንጎ ገይረ፣ ነዚ መሊኤ ደቀይ ኣምሂረ ኣብዚ ብጻሕ ኣብጺሐ። ካብዚ ዝዓቢ ኸኣ የለን። ምኽንያቱ እቲ ካልእ እውን ልክዕ ከምዚ ናተይ ብንዋት ድዩ ብገንዘብ ድዩ ዝተገበረሉ ሓገዝ ደቁ ኣምሂሩ፣ ደቁ ኣብዚ ብጻሕ ኣብጺሑ። ምምሕዳር ንኡስ ዞባ ተሰነይ ብዘፍቀደላ ንትካል ዝኸውን ቦታን ህዝቢ ብዝገበረላ ገንዘባዊ ደገፍን ትካል መሸጣ ክዳውንቲ ዝኸፈተት፣ ከምኡ እውን ብህዝቢ ገዛ ዝተሰርሓሉ ኣባል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብወገኖም፣ መነባብሮኦም ብጽቡቕ ይመርሑ ከም ዘለዉ ብምግላጽ፣ ንዝተገብረሎም ኩለንተናዊ ደገፍን ናብዮትን ሞጒሶም። ደቅና ብምንታይ ክመሃሩ፣ እንታይ ክበልዑ፣ እንታይ ክሰትዩ ኢልና ከም ደቂ ስውኣት፣ ከም ኣንስቲ ስውኣት ኣየስተማሰልናን ኣይተሻቐልናን። ህዝቢ ተሰነይ፣ ሰብ ጸጋ ተሰነይ ምስ ሃቡና ገንዘብ፣ መንግስትና ኸኣ እንዳ ዚንጎ ድኳን ሂብና። ብዓቕማ እታ ድኳን ደቅና ተዕብየልና ኣላ። ተምሃሩ ተምሃሩ፣ ዝዓበዩ ዓብዮም፣ ብጣዕሚ እንዳመስገና ኢና። ህዝቢ እዚ ብራህጹን ብገንዘቡን ኣኪቡ እሱ ባዕሉ ዘይውንኖ ንብረት ኣይህብን። ብዛዕባ ገዛ ጸገም ዝበሃል የብለይን። ሰለስተ ክፍልታት ሰሪሆምለይ። እዘን ሰለስተ ክፍልታት ማሻኣላህ፣ በቃ እቲ መስተርሆት ብዛዕባ መንበሪ ገዛ ጸገም የብለይን። እቶም ብዝተገብረሎም ሓገዝ ዝተጣየሱ ወገናት ኣብ መወዳእታ፣ ህዝቢ እቲ ንኡስ ዞባ ኪኖቲ ዝገብረሎም ገንዘባውን ዓይነታውን ደገፍ፣ ጥቡቕ ስድራ ቤታዊ ዝምድናታት እውን ከም ዝፈጠሩ ብምሕባር፣ እዚ ቅዱስ ተግባር ካልኦት ንኡስ ዞባታት ክስዕብኦን ክደፍኣሉን ጸዊዖም። ነበርቲ ንኡስ ዞባ ፎርቶ ሳዋ ኣብ ምውዳድ ትካላት ማሕበራዊ ኣገልግሎት ዝተመዝገበ ምዕባለ መስተርሆ ከም ዝፈጠረሎም ገሊጾም። እቶም ኤሪና ዝተወከሰቶም ወሃብቲ ርእይቶ ወሲኾም፣ ኣብ ከባቢኦም ዝለምዕ ዘሎ ጀራዲን እውን ኣብ ርእሲ እቲ ዕድላት ሸቕለት ምፍጣሩ ናይ ምልውዋጥ ተመክሮ ባይታ ኮይኑ ከም ዘሎ ኣብሪሆም። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ሓሙሽተ ትካላት ጥዕና፣ 28 ኣብያተ ትምህርቲ፣ ኣብ 13 ምምሕዳራት ከባቢ ፕሮጀክትታት ጽሩይ ስተ ማይ፣ ከምኡውን ኣገልግሎታት ኤሌክትሪክን መጓዓዝያን ብምውዳዱ፣ ህዝቢ ብቐረባ መሰረታዊ ማሕበራዊ ኣገልግሎት ክረክብ ከም ዝበቕዐ፣ እዚ ድማ ኣብ መነባብርኡ ርግኣትን ምዕባለን ከም ዝፈጠረ ኣረዲኡ። ኣብቲ ንኡስ ዞባ ዝካየድ ልምዓት ጀራዲን ነበርቲ ምስ ዘመናዊ መስኖኣዊ ሕርሻ ክላለዩን ጸጋታት ከባቢኦም ኣብ መዓልኦም ከውዕሉን ዕድል ኣርሕዩ ከም ዘሎ እውን ኣቶ ኣቡበከር ብተወሳኺ ገሊጹ። ኤርትራውያን ውዳቤታት ኣብ ኢጣልያ ብ26 ሰነ ኣብ ዘካየድዎ መንፈቓዊ ገምጋም ንጥፈታቶም ምስ ተኣትዩ ዘሎ ሓድሽ መድረኽ ብዝሳነ ንምድንፍዑ ዝሕግዝ ውሳነታት ኣሕሊፎም። ኣብቲ 75 ኣካየድቲ ኣካላት ብማንዛ ዝተሳተፍዎ ኣኼባ፣ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ህሉው ኩነታት ሃገርናን ዞባናን ከምኡውን ህሉው መድረኽ ዘሰክሞ ሓላፍነት ዘተኮረ መብርሂ ሂቡ። ተሳተፍቲ ብሃገራዊ ሽማግለን ኣካየድቲ ኣካላትን ኣብ ዝቐረበ ጸብጻባት ምርኩስ ምግባር፣ ኣብ ዝነበሩ ብልጫታትን ድኽመታትን ድሕሪ ዘካየድዎ ክትዕ፣ ምስ ምፍዃስ ርገጣ ኣብታ ሃገር ካብ ዝመጽእ ወርሒ መስከረም ንቡር ኣኼባታትን ንጥፈታትን ንምክያድ ከም እተረዳድኡ ካብ ቤት ጽሕፈት ህዝባውን ኮማውን ጉዳያት ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ዝተፈላለያ ከተማታት ኢጣልያ ዝነብሩ ዜጋታት ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝወደብዎ ናይ ዝኽሪ መደብ፣ ማዕከን ሕድሪ ሰማእታት ንምስሳን ብጠቕላላ 41,365 ኤሮ ወፍዮም። ብመሰረት ዝበጽሓና ሓበሬታ፣ ኣብ ሩዞ 420 ኤሮ፣ ኣብ ፊረንሰ 1,370 ኤሮ፣ ኣብ ፒዛ 900 ኤሮ፣ ኣብ ሮማ 13,000 ኤሮ፣ ኣብ ናፖሊ 310 ኤሮ፣ ኣብ ባሪ 1,040 ኤሮ፣ ኣብ ካታንያ 1,080 ኤሮ፣ ኣብ ፓርማ 1,500 ኤሮ፣ ኣብ ቦሎኛ 2,875 ኤሮ፣ ኣብ ቬሮና 470 ኤሮ፣ ኣብ ሚላኖ 17,700 ኤሮ፣ ኣብ ብሬሽያ ድማ 700 ኤሮ ተወፍዩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለስ እየ። ምሳና ጽንሑ። ቻይና ካብ ሕማም ዓሶ ናጻ ከም ዝኾነት ውድብ ጥዕና ዓለም ሎሚ 30 ሰነ ብወግዒ ኣዊጁ። እቲ ውድብ ኣብ ቻይና ኣብ ዝሓለፈ ኣርባዕተ ተኸታተልቲ ዓመታት መልከፍቲ ናይቲ ሕማም ከም ዘይተኸስተ ብምጥቃስ እዩ ነቲ መግለጺ ኣውጺኡ። ብመሰረት ጸብጻባት ሚኒስትሪ ጥዕና ቻይና፣ ኣብታ ሃገር ካብ 2017 መልከፍቲ ሕማም ዓሶ ከም ዘይተራእየ ተፈሊጡ። ቻይና መልከፍቲ ናይቲ ሕማም ንምጥፋእ ንኣስታት 70 ዓመታት ብዕቱብ ከም ዝሰርሐት እዮም ሰብ መዚ ጥዕና እታ ሃገር ዝጠቕሱ። ውድብ ጥዕና ዓለም ዛጊት 40 ሃገራትን ዞባታትን ካብ ሕማም ዓሶ ናጻ ምዃነን ከም ዝኣወጀ ጸብጻባት ጥዕና የረድኡ። ብመንከስቲ ጣንጡ ብዝመሓላለፍ ሕማም ዓሶ ብደረጃ ዓለም ዓመታዊ ልዕሊ 200 ሚልዮን ሰባት ከም ዝሞቱ ውድብ ጥዕና ዓለም ይሕብር። ነቲ ሕማም ንምግታእ ዓመታዊ ናይ ቢልዮናት ዶላር ወጻኢ ከም ዝግበር እቲ ውድብ ብተወሳኺ ይገልጽ። ስዑድያ ቁጠባኣ ንምምዕባል ኣገዳሲ ተራ ከም ዝህልዎ ዝገለጸቶ ሓድሽ ሃገራዊ መንገዲ ኣየር ክትድኩን ምዃና ኣፍሊጣ። እቲ ውጥን ህንጸት ዘመናውያን ወደባት፣ መንገዲ ባቡርን ምድኳን ሓደስቲ መርበባት መጓዓዝያ ምድርን ዘጠቓልል ብምዃኑ፣ ነታ ሃገር ኣብ ቀረባ መጻኢ ዓለማዊ ናይ ንግዲ ማእከል ክትከውን ባይታ ከጣጥሕ ከም ዝኽእል ይግለጽ። በዚ ድማ እቲ መደብ ነቲ ካብ ጽላት ነዳዲ ወጻኢ ዝርከብ ቁጠባዊ እቶት ክሳብ 2030 ናብ 12 ቢልዮን ዶላር ክብ ከብሎ ከም ዝኽእል ተኣሚቱ ኣሎ። እቲ መንገዲ ኣየር ምስ ተዛዘመ፣ ንጃምላ ሃገራዊ እቶት ስዑድያ ብኣስታት 4 ሚእታዊት ከዕብዮ ትጽቢት ይግበር። መስርሕ ህንጸት ናይዚ ሓድሽ ፕሮጀክት መዓስ ከም ዝጅመር ዛጊት ኣይተሓበረን ዘሎ። መንግስቲ ጀርመን ንኣስታት 20 ዓመታት ኣብ ኣፍጋኒስታን ተዋፊሩ ዝጸንሐ ሰራዊቱ ጠቕሊሉ ከም ዝወጸ ብወግዒ ኣፍሊጡ። ሚኒስትሪ ምክልኻል እታ ሃገር ትማሊ 29 ሰነ ኣብ ዘውጽኦ መግለጺ፣ ብመሰረት እቲ ምስ ዕጡቕ ሓይሊ ጣሊባን ኣብ 2020 ዝተበጽሐ ስምምዕ፣ ሰራዊት ሃገሩ ካብ ዝሓለፈ ወርሒ ጉንበት ክወጽእ ከም ዝጀመረን ምሉእ ብምሉእ ከም ዝወጸን ሓቢሮም። ኣብ ፈለማ 2001 ኣብ ኣፍጋኒስታን ልዕሊ 150,000 ወተሃደራት ዘዋፈረት ጀርመን በብእዋኑ ክትስሕቦ ከም ዝጸንሐት ዝጠቕሱ ጸብጻባት፣ ተሪፎም ንዝጸንሑ ናይ መወዳእታ 1,100 ኣብዚ ቅንያት እዚ ከም ዘስሓበቶም ገሊጻ ኣላ። ጀርመን ኣብዚ ናይ 20 ዓመታት ናይ ኣፍጋኒስታን ጻንሖታ 59 ኣባላት ሰራዊታ ብመጥቃዕቲ ከም ዝኸሰረት ይግለጽ። ኣሜሪካ ኣብ ኣፍጋኒስታን ኣዋፊራቶ ንዝጸንሐት ሰራዊት ክሳብ ዝመጽእ ወርሒ መስከረም ጠቕሊላ ክትስሕቦ ምዃና ድሕሪ ምግላጻ፣ ካልኦት ኣባል ኪዳን ሰሜን ኣትላንቲክ ኔቶ እውን ተመሳሳሊ ስጉምቲ ከም ዝወስዳ ምሕባረን ይፍለጥ። ንጣሊባን ንምድምሳስ ተባሂሉ ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ኣብታ ሃገር ተፈጢሩ ዘሎ ጸጥታዊ ቅልውላው ምዃኑ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብ ምዕራባዊ ክፋል ካናዳ ተኸሲቱ ምስ ዘሎ ክብረ ወሰን ዝሓዘ መጠን ዋዒ ብዝተኣሳሰር ብውሕዱ 130 ሰባት ከም ዝሞቱ ማዕከናት ዜና ገሊጸን። ፖሊስ ቫንኮቨር ኣብ ዘውጽኦ መግለጺ፣ መብዛሕትኦም ግዳያት ኣረጋውያንን ብውሽጣዊ ሕማማት ዝሳቐዩ ዝነበሩን ምዃኖም ብምጥቃስ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ። ብመሰረት ጸብጻባት ሜትሮሎጂ እታ ሃገር፣ ትማሊ 29 ሰነ ኣብቲ ከባቢ ናብ ኣስታት 50 ዲግሪ ሰንቲግሬድ መጠን ዋዒ ክምዝገብ እንከሎ፣ እዚ ድማ ኣቐዲሙ ኣብታ ሃገር ካብ እተመዝገበ ዝለዓለ ምዃኑ ተገሊጹ። ኣብ ሰፊሕ ክፋል ናይቲ በቲ ሕማቕ ኩነታት ኣየር ብኣሉታ ተጸልዩ ዝርከብ ዞባ ብሪቲሽ ኮሎምቢያ፣ ምጥቃም ኤር ኮንዲሽነር ልሙድ ከም ዘይኮነ ዝሕብሩ ጸብጻባት፣ መዝሓሊ ማእከላትን መንጫዕጫዕታን ተዋዲዱ ከም ዘሎ ተገሊጹ። እቲ ሕማቕ ኩነታት ኣየር ዛጊት ናብ ንቡር ከም ዘይተመልሰ ዝሕብሩ ጸብጻባት፣ ኣብ ህዝቢ ማሕበራዊ ጸገማት ፈጢሩ ከም ዘሎ የረድኡ። ኣብ ሰፊሕ ክፋል ሕቡራት መንግስታት ኣሜሪካ እውን ብርቱዕ ዋዒ ተኸሲቱ ከም ዘሎ ካብቲ ከባቢ ዝተፈነወ ዜና ይሕብር። እቲ ተርእዮ ዘስዓቦ ባርዕ መሮር ኣብ ክፍለ ሃገር ካሊፎርኒያ ከም እተኸስተን ብሰንኩ ኣሽሓት ሄክታር ጫካታት ከም እተሃመኾን እዩ ዝቃላሕ ዘሎ። ጠንቂ ናይዚ ሕማቕ ኩነታት ኣየርን ዘውርዶ ዘሎ ጉድኣትን ምውሳኽ ዓለማዊ ሙቐት ዝጠንቁ ክሊማዊ ለውጢ ምዃኑ እዮም ክኢላታት ዝጠቕሱ። መንግስቲ ብራዚል ኣብ ጫካታት ኣማዞን ናይ ሕርሻ ቦታ ንምስፋሕ ተባሂሉ ንዝካየድ ዘይሕጋዊ ንጥፈታት ምቅጻል ቆጥቋጥን ኣግራብን ኣጊዱ። እዚ ን120 መዓልታት ዝጸንዕ እገዳ ሓደ ካብ መሰረታውያን ማእከላት ህይወታዊ ብዙሕነት ዓለምና ምዃኑ ኣብ ዝግለጽ ጫካታት ኣማዞን ዝወርድ ዘሎ ብርሰት ንምግታእ ዝዓለመ ምዃኑ ተሓቢሩ። ብዘይካዚ ፕረዚደንት ጄር ቦልሶናሮ ኣብቲ ጫካታት ዝፍጸም ብርሰት ኣግራብን ዘይሕጋዊ ንጥፈታት ዕደናን ንምግታእ ሰራዊት ክዋፈር ኣዚዙ ኣሎ። ኣብ 2020 ኣብ ጫካታት ኣማዞን ናይ ዝወረደ ብርሰት መጠን ኣብ ዝሓለፈ 12 ዓመታት ካብ ዝተራእየ ዝለዓለ ምንባሩ እዮም ጸብጻባት ዝሕብሩ። ኣብዚ ዓመት እዚ እውን እንተኾነ ኣብ ቀዳሞት ሓሙሽተ ኣዋርሕ ኣብቲ ጫካታት ዝተራእየ ብርሰት ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብ25 ሚእታዊት ከም ዝዛየደ የረድኡ። መንግስቲ ብራዚል ኣብ ዝሓለፈ ዓመት እውን ብርሰት ጫካታት ኣማዞን ንምግታእ ተመሳሳሊ ስጉምቲ ወሲዱ እኳ እንተነበረ ውጽኢታዊ ከም ዘይኮነ እዮም ምስቲ ጉዳይ ቅርበት ዘለዎም ተጣበቕቲ መሰል ኣከባቢ ዝወቕሱ። ተጣበቕቲ መሰል ኣከባቢ ኣብ እዋን ምምሕዳር ፕረዚደንት ጄር ቦልሶናሮ መጠን ብርሰት ጫካታት ኣማዞን ኣዝዩ ከም ዝዛየደ እዮም ዝኸሱ። ክቡራት ተዓዘብትና፣ ነዚ ሰዓት እዚ ዝተዳለወ ዜና ንምዝዛም ቀንዲ ኣርእስታት ዜና ክደግመልኩም። ሎሚ ብዝተገብረ ምርመራታት 73 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 77 ተፋንዮም። ኣብ ንኡስ ዞባ ተሰነይ ዝተጣየሱ ስድራ ስውኣትን ስንኩላንን መሰረታዊ ለውጢ ከም ዘምጽኡ ሓቢሮም። ነበርቲ ንኡስ ዞባ ፎርቶ ሳዋ ኣብ ማሕበራዊ ኣገልግሎት ዝተመዝገበ ምዕባለ መስተርሆ ከም ዝፈጠረሎም ገሊጾም። ቻይና ካብ ሕማም ዓሶ ናጻ ከም ዝኾነት ውድብ ጥዕና ዓለም ኣዊጁ። ስዑድያ ሓድሽ ሃገራዊ መንገዲ ኣየር ክትድኩን ምዃና ኣፍሊጣ። መንግስቲ ጀርመን ኣብ ኣፍጋኒስታን ተዋፊሩ ዝጸንሐ ሰራዊቱ ጠቕሊሉ ከም ዝወጸ ሓቢሩ። ነዚ ሰዓት እዚ ዝተዳለወ ሓፈሻዊ ዜና ተዛዚሙ ኣሎ። ብሩኽ ለይቲ።